ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና። ንሎሚ እምበኣር ከምዚ ትርእይዎ ዘለኹም መበል 14 ክፋል ዕላል ምስ ወዲ ጀበሊ ኢና ከነቕርብ። ብዙሓት ኣብቲ ኮመንት ይኹን ቴሌፎን ብምድዋል ዕላል ወዲ ጀበሊ ፈቲኹሞ ከም ዘለኹም፣ ይምስጠኩም ከም ዘሎ፣ ብፍላይ ከኣ ኣብቲ ናይ እትዘናግዕሉ መዓልታት መሪጽኩም ትከታተልዎ ከም ዘለኹምን የዘናግዓኩም ከም ዘሎን ትገልጹልና ኣለኹም። ንምክትታልኩም ነመስግን። ቀጻሊ ክኸውን እዚ ነቕርቦ ዘሎና በብክፋላቱ ብናታትኩም ጠለብ ኢና ንቕጽሎ ዘሎና። ሎሚ መበል 14 ክፋል እዩ። ወዲ ጀበሊ፣ ሎሚ እውን እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣራይ፣ ጽቡቕ። እስከ ብፍሉይ ምድግጋም ከይኮነና፣ ጽቡቕ ኣለኻ ጥራይ ዘይኮነ፣ ንሱ ኣብ ቦትኡ ኮይኑ፣ ብፍሉይ ትጠቕሶ እንታይ ኣሎ ኣብ ሰሙን እዚ? ኣብ ሰሙን እዚ ንሕና፣ ኣነ ሽሙ እኳ ክዝክሮ ኣይደልን፣ ኣነ ናይ ሳይኮሎጂ ተምሃራይ እየ ኢሉኒ። እወ። ናይ ሳይኮሎጂ ተምሃራይ፣ ኣነ ኸዓ እንግሊዝኛ ብዙሕ ስለ ዘይመልኮ፣ ሳይኮሎጂ ኣብዚ ቀረባ ግዜ እንደ ፈሊጠዮ፣ ስነ ልቦና ማለት እዩ። ምስቲ ናህና ተኣሳሰረ እዩ ዝመስል። ሕጂ እንታይ ኢሉኒ፣ ኩሉ ሻዕ ሓሳብሲ ብብዙሕ ሸነኻት ክትፈትሖ ፈትን። ምሳሌ፣ ዋን ወይ ዝበሃል ኣሎ። እወ። ዋን ወይ ሓደ መንገዲ እዩ፣ ግን ኣማራጺታት ኣሎ። ብኻልእ መንገዲ፣ ብተፈላለየ ኩርናዓት ጌርካ፣ ብተፈላለየ ማእዝን ጌርካ፣ ንሓደ ርእስቲሲ እወ። ኣርባዕተ ግዜ፣ ሓሙሽተ ግዜ መደባት ክትምድቦ ትኽእል ኢሉኒ። ሓራይ፣ በቲ ዝኽእሎ ገይረ ክምድቦ እየ ኢለዮ። እወ። ሓደ ኸዓ እንታይ ኢሉኒ፣ ኣቦይ ቀደም በዲሉና እዩ። ኣደይ ግን ለዋህ ነይራ። ልዋህነታ ከመይ እዩ ገለመለ ኢለዮ። መቸም እታ ቴሌፎን ናቱ ስለ ዝኾነት ኣኽሲረዮ ከማን። ከመይ ከመይ ኣደይ ጥዕምቲ እያ፣ ኣይትዛረበናን እያ። ወላ ሓደ ብዓቕማ ተሓንቅቐና ጸኒሓ ነይራ። ኣቦና ግን ሓያል እዩ። እንተምሲና ኣምሲኹም ይብለና፣ ገለ ገለ ምስ በለኒ፣ ልክዕ እዩ ናቱ ኣረኣእያ ስለ ዝኾነ፣ ኣነ ሕጂ ክምልሶ እየ ማለት እየ። ብናተይ ርእይቶ። እወ። እወ፣ ኣነሲ ንዑ እንታይ ክብሎ ደልየ፣ ወላዲሲ ብናይ ቀደም ኣገላልጻ፣ ንምሳሌ ወላዲኻስ ወዲ 86 ዓመት እንድሕር ኮይኑስ፣ ምስዞም ሕጂ ደቂ 35ሲ ከምኡ ዘይገበረ ክትብሎ ኣይትኽእልን ኢኻ። እቲ መድረኽሲ ይፈላለ እዩ ይበሃል እየ። ምኽንያቱ ሰብኣይ ኩሉ ሻዕ ዕቱብ ክኸውን ኣለዎ። ሕጂ ከምኡ ክብለካ ከሎ ኸዓ ጸሊኡ እኳ ኣይኮነን ይብል ኣነ። ምኽንያቱ እንተዝጸልኣካ ወይ ንስድራ ቤት ተዝጸልእ ወይ ንዕኦም ምዕባይ እንተዝጸልእሲ ነዲኦም መፈታሓ። እታ ዝዓበየት ሕማም ንሳ እያ። ምፍታሕ እያ። ግን ብሓንሳእ ኮይንካ ኣቦኻ ተሪር ኮይኑ ዲኻ፣ ሕጂ ንኽልቲኦምሲ ብሓንሳእ እንተፍቀርካዮም ይሓይሽ ዝብል ግምት ኣለኒ። ምኽንያቱሲ ኣቦን ኣደንሲ ፈላሊኻ ክትሪኦምሲ፣ እንድሕር ክልቲኦም ከማን እምነት ዘለዎም ኮይኑ፣ ኣዲኡ እውን ደስ ኣይብላን እዩ። እንድሕር ነቡኡ ዘየኽቢርዎሲ፣ ጥዕይቲ ኣደ፣ ኣብነታዊት ኣደ ሕጂ ኣቦኻ እንድዩ፣ እሱ እንድዩ ኣዕብዩካ፣ እሱ እንድዩ ወላዲኻ፣ ብኡ እንዲኻ ትጽዋዕ እያ ትብለካ። ዋይ፣ ኣልፈለ ገለ ትብል ተኾይናስ፣ there is something ማለተይ፣ ገለ ጸገም ኣሎ ማለት እዩ። ወይ እታ ሰበይቲ ልክዕነታ ድኽም ዝበለ እዩ፣ ወይ ናይ ካብ ባህሊ ርሕቕ ዝበለት ክትከውን ትኽእል ዝብል ግምት ኣለኒ። ምኽንያቱ ኩሉ ሻዕ ሰበይቲ ቃል ኪዳን ዓቢ ነገር እዩ። ቃል ኪዳን ዓቢ ነገር ስለ፣ ቃል ኪዳን ማለት ኢንጌጅመንት እዩ፣ ምትእስሳር እዩ፣ ምውህሃድ እዩ። ሕጂ ወላዲትሲ ሰብኣያሲ ሓዋ፣ ኣቦኣ፣ ኣላይኣ፣ ቀባሪኣ ማለት እዩ። ስለዚሲ ካብዚ ዝዓቢ ስለ ዘየለ ንሰብኣያ ማዕረ ኣቦኣ እንተረኣየቶ፣ ማዕረ ሓዋ እንተረኣየቶስ ነውሪ ኣይኮነን። ሓውካን ኣቦኻን ድማ እቶም ዝኸበሩ እዮም። ስለዚ እቲ ወዲ መጺስ ማማ ንዓኺ ጥራይ እየ ዝፈትወኪ እንተይልስ ክትኣልዮ ክትክእል ኣለዋ። እንድሕር ኣብነታዊት ኣደ ኮይና ኣቦኻ ኸ ኣቦኻ እንዲ ዕብይኩም ኣቦኻ እንዲ ምሂርኩም ክልቴና ብሓንሳእ እንዲና ምሂርናኩም እንታይ ማለት እዩ ፈላሊኻ ኸ ንወላዲ ዶ ፍለይ ትብል ተኮይና ኣደ ኩሉ ዘማልአት ኣደ ምልእቲ ኣደ ትፅዋዕ። ግን የጋጥም እዩ። ምናልባት ንሱ እውን ካልእ ጸገማት መጽናዕቲ የድልዮ ይኸውን። ንጹር መጽናዕቲ ንጹር ሓበሬታ ሒዝካ ንጹር መጽናዕቲ የድልዮ እንድዩ። እታ ኣደ ጽቡቕ ጌርካዮ ነቦኻ እንታይ ገይሩልኩም ገለ ትብል ተኮይና ከዓ ብንጹር ሓበሬታ መጽናዕቲ ብናተይ ኣረኣእያ ንምሳሌ እዛ ሰበይቲ እዚኣ ቃል ኪዳን ዘይትኣምን እምነት ዘይብላ ኣተዓባብያ ዝበደላ ባዕላ እውን ብውሽጣ ዘይቅስንቲ ትኸውን ኢለ ይኣምን ማለት እዩ። ሕጂ ኣነ ልክዕ እየ ማለት ኣይኮንኩን። ምናልባት ካባይ ንላዕሊ ዝፈልጡ ከዓ ብኻልእ ሓሳብ ክገልፅዎ ክእሉ ይኾኑ። ንምሳሌ ሲ ኣቦኻ ምስዚ ሕጂ ሞደርን ዘይኮነ ሲ ምስ ናይ ቀደም ግዜ ጌርካ ተተኣሳስሮ። ምናልባት ኣቦኻ ወዲ 82 ዓመት እንድሕር ኮይኑ ሲ ንዚ ሓድሽ ዘመን ስለ ዘየርከበሉ ልክዕነት ኢሉ ዝወስዶ እሱ ኢልካ ንሰበይቲ ገጽ ዘይምሃብ ወላ እታ ሰበይቲ እውን ሽዑ ዝነበረት ሰበይቲ እንድሕር ገጽ ሂብካ ንሳ እውን ከም ሰብኣይ ስለ ዘይትቆጽረካ ንምሳሌስ ኩሉ ሻዕ ናይ ጎንፂ ክእለት ተለካ ሰብኣይ ዝበሃል ብናይ ቀደም ኣዘራርባ ተጓናጻይ እንታይ ኮንኪ እንታይ እሞ ነፊሑኪ ተይልዋ ዝያዳ ሰብኣይ ኮይኑ ዝስምዐን ኣለዋ ገሊኣተን። እዚአን እዚ ቀዳማይ ርእይቶ እዩ። ካልኣይ ርእይቶ ከዓ ንምሳሌ ሰብኣይ ሲ ኩሉ ሻዕ ሲ ሚኒኖ ማለተን ቃል ብቃል እንታይ እንታይ ገይረ እንታይ ደኣ ገይረኪ ኣፍቅረኪ እንዴ ፈትወኪ እየ እንተይሉ ምስቲ መድረኽ ኣይከይድን እዩ። ሕጂ ንዕኡ እንታይ ብሎ ወይ ከምዚ ሕሙም ወይ ከምዚ ሓላፍነት ክስከም ዘይክእል ስለዚ ኩሉ ሻዕ ሰብኣይ ሲ ዕቱብ ስለ ዝኾነ ከምዚ እዩ ዝብል። ኣበይ ደኣ ጸኒሕኺ? እቲ ፍቕሪ ውሽጡ ኣሎ። ግን ኣገላልጽኡ ብናቱ ኣገላልጻ ማለት እዩ። ኣበይ ደኣ ጸኒሕኺ? ዋ ኣይፈለጥካን። ኣይ ብቐዳማይ ትወድያ ወለንኪኤል እግሩ ተሰይሩ ኣብኡ እንዲና ጸኒሕና ገለ ኦፋ ለንኪኤል ባዕለይ ዘይበጽሖ ጸብሒ ዘይትገብሪ እንጀራ ዘይትገብሪ እንታይ ክትገብሪ የምጽአኪ? ሕጂ እዚ ማለት ዳዝንት ሚን ይጸልኣ ማለት ኣይኮነን። እቲ ሕጂ እንታይ እዩ ዘርእያ ዘሎ? ክንደየናይ ሰብኣይ እየ ሕልኽልኽ ናይ ኣንስቲ ይሰምዕን እየ። ዋሕምዚ ኮፍ ኢሉ ከም ሎሚ ክትብል ትኽእል ኢኻ። ሰብ ተማሂሩ መጻሕፍቲ ፈትወኪ እኮ እየ። ዋ፣ ኮፍ ባበሊ ኣነ እኮ ላዕልን ታሕትን ክብለኪ ኢለ። ሕጂ እንታይ ማለት እዩ? ጓል ኣንስተይትስ ጥራይ ብስጋዊ ርክብ ኣይኮንካን ፍቕርኻ ትገልጽ። ጓል ኣንስተይቲ ክትገልጸላ ከለኻ ብሓሳብ እውን ትራኸብ ኢኻ። ሓሳብ ንገዛእ ርእሱ ካብ ስጋዊ ርክብ ይዓቢ። ስምዒ እስኪ፣ እዚ ናይዞም ሞደርን ሕጂ። ስምዒ እንዶ፣ እንታይ ኢኻ 10 ግዜ ሃለው ሃለው ትብሊ? እንታይ ጸሓይ ዝወቕዓኪ? የላን እያ እታ ቆልዓ ምሳኺ ትሰርሕ። ኖ፣ ኖ፣ ክሕግዛ ደልየ፣ ገለ መለ ገለ፣ ኖ። ኣነ ክትወላወለለይ፣ ተሓጺብኪ፣ ጽሩይ ተኸዲንኪ ክትጸንሕኒ እየ ዝደሊ። እዚ እንታይ ማለት እዩ ሕጂ? ናይ ኣገላልጻ፣ እዚ ግዝያዊ ኣገላልጻ እዩ። እቲ ናይ ቀደም ግን ከምኡ እንተዝብል ምተፋትሐት። ከይዳ ነባ፣ "እውይ፣ ኣቦይ መዓረይ፣ ሚኒኖ ሰብኣይ መርዒኻኒ፣ ሽዑ ይሰርሕን እያ።" እንታይ ኮይኑ? ባይ፣ ክፋይ ትበሊ፣ ስቕ ኢልካ ጥራይ ዘረባ፣ መጽሓፎም ኣንቢቦም ኣይፈልጡ፣ ምስ ሰብኡት ከይዶም ኣይፈልጡ። ሚኒኖ ኣይተስእኒ፣ ኣይተሕመምኒ፣ ባ፣ ሰብኣይ ኣይኮነን ኣቦይ ኢላ ትፍታሕ። ትሪ እዩ ዘድልዮ ሽዑ፣ ናይ ሽዑ ፎርሙላ እዩ፣ ምስ ግዜ ዝኸይድ። ኣነ ወዲ ተኽላይ ኣነ፣ ስምዒ እስኪ፣ ገዛ ገዲፍኪ ትኸዲ ድሕሪ ሕጂ፣ በሊ፣ እዛ ክብላ ከሎ፣ ወላ ሓሪቑ ከሎ፣ እሳ ሽዑ ትኽየፍ። ሕጂ እንታይ ምስ ሰምዓ ንሳ፣ ወይለይ፣ ብርቱዕ ሰብኣይ እባ እየ ተመርዕየ። ኣንበሳ። ዋ፣ ስቕ ኢልካ ከምዚ ከሸምሸም ገለ ዘይፈትዋ ኣነ፣ ዋላ ብዙሕ ክስሕቕ የብልካን። ምስ ኣዕሩኽካ ካብ እኳ ስሕቕ፣ ዋ። ከምዚ ዕቱብ እዩ እቲ ሶሳይቲ ሲ፣ ከምዚ ስቕ ኢልካ ጅግና ሰብኣይ ሲ፣ ሰብኣይ ክመስል ኣለዎ ዝብል ቴማ ስለ ዘሎ፣ ኩሉ ሻዕ ሰብኣይ ናይ ቀደም ሰብኣይ ምናዳ ምናዳ ካብ ሃይለ ስላሴ እኒኦ ካብ ፌደሬሽን ድሕረ ሰው ኢልካ ቆልዑ ከለና ሰበይቲ ከማን ኣብ ሰለስተ መዓልቲ እንድሕር ዘይተሃሪማ እተን ተሃረማስ ነተን ዘይተሃረማ ንዕቐአን። ዝገርም እዩ። እቲ መህረምቲ ከምዚ ስብእነት ኣረጋጊጹ ማለት እዩ። ናበይ ዲኺ ከይድኪ ጸኒሕኺ? ዳቲ ኸኣ ግን ንዓል ኣቡኽ ገው። ሽዑ ንግሆ መጽያ ነታ ዘይተሃረመት ትገልጸላ። ዋይ፣ ኣይቀቲሎምን እንድዮም ነይሮም። ዋ፣ እንታይ ኮይኖም ከ? ሕጂ እቲ ፍቕሪ ናይ ቀደም እዩ። ቀቲሎምኒ ነይሮም፣ ኣጥፍዮምኒ ነይሮም ሎምሲ። ካብ ገዛ ወፂአ ፀኒሐ። እቲኣ ከዓ ሞደርን ኣይኮነ። ዋይ፣ እግዚኣብሔር ይብክ ጓለይ፣ ንስኽስ ፍቕሪ ኣለዎም ኮይኑ እኮ እዩ። ሱቕ ኢሉ መፂኡ ድቅስ ዝብል፣ ደውናስ ባዕሉ ክትፈልጦ ዝብል በዓል ኮይኑ ንዑ ይፈትዎን እዮም። እወ፣ እንታይ ድዩ ሕጂ ናይቲ ግዜ እቲ ፎርሙላ? ምሽ ብላ ወላ ቀደ ዘበን ፌደሬሽን ሕጂ ከምዚ ናይ ሕጂ መረደዳእ ዶ ነይሩ እዩ? ፍቕሪ ነይሩ፣ ግን ብዙሕ ዋዛ ኣይነበረን። እንታይ ማለትካ እዩ? ምሽ ትብሎን ሰብኣይ? እንታይ ኢኻ እዛ ሕጂ ዝተዛረብካያ ዘረባ? ከም ናይ ሎሚ ቀልዲ ዶ ነይሩ እዩ? እንታይ ማለትካ እዩ? ኖ፣ ሕውነት ከማን ኣይብልን። እሞ እንታይ ኾንካ? በርካ ሕውነት ገለ ተይሉ እንታይ ክብሎ እዮም? ክላ ፈራህ እዩ ገለ መለ ክብሎ። ሕጂ ጎንፂ ስለ ዝነበረ ናይ ጎንፂ ዘመነ ፍቕሪ እዩ። ናይ ሕጂ ስሙዝ ዘመነ ፍቕሪ ከዓ መፂኡ። እዞም ገሊኦም ንምሳሌ ኣቦይ በዲሉኒ ዝብሉ ኣለዉ። ገሊኦም ኣቦይ ካብ ኣደይ ኣይኮነን። ኣቦኡ ኣቦውነት ጠፊእዎ ዘይኮነ ናይ ኣቦውነት መግለጺ ወይ ንሱ ሰብኣይ ዝኸውን ብኸምኡ መስሎ። ስለዚ ክሕዘሉ የብሉን ማለት እየ። ኣቦሲ ፈትዩ ኣይኮነን ከምኡ ዝገብረካ፣ ዘይምርዳእ እዩ። ወላ ሕጂ እኳ ሰብ ካይተረዳድአ ገለ መለ ብዘይኮነ ዝበኣስ፣ ዳሕራይ ኣብ ርድኢት ምስ በጻሕካ ይቕረ ይቕረ ትበሃል ማለት እየ። ሕጂ ገሊኡ ሰብ እንታይ ይብለካ? ኣቦይሲ ከምዚ ገይሩኒ፣ ኣቦይ ከምዚ። ምናልባት ኣቦኻ መዓስ መስለካ ትቕየመሉ ነዴኻ ክፈትሓ ከሎ። እታ ላይን ትስበር ኣላ። እታ ህላውነትካስ የተስግእ እያ። ኣቦ ዓንዲ እዩ፣ ኣደ ሕቑፊ እያ። ምናዳ ብንእሽተኣ እንድሕር ፈቲሕዋ፣ ንሳ ድማ በይና ክትነብር ስለ ዘይትኽእል፣ ናብ ካልእ ሰብኣይ ስለ ትምርዖ፣ ክልተ ስቓይ ተሕልፍ ኣለኻ። ኣደ ስኢንካ፣ ኣቦ ስኢንካ። እዚ ከሕዝነካ ክእል። እዚ ኣቦኻ ምሳኻ ኣሪጉ ዝበለ ይበል፣ ሰኣን ርድኢቱ ኢልካ እውን ናይ ምግምጋም ክእለት ክህልወካ ኣለዎ። ስለዚ እንታይ በሃላይ እየ? ኣደን ኣቦን ክልቲኦምሲ ከም ሓንቲ ሳንቲም እዮም። ተገምጠልካዮ እቲ እዩ፣ እቲ እዩ። ኢልካ እዚ ኣደይ ከምዚያ፣ ኣዴኻ ካብ ከብዳ ዘውፅኣካ፣ ኣቦኻ ከዓ ካብ ዓንዲ ሕቑኡ ዘውፅኣካ ስለ ዝኾነ፣ እዚ ኢልካ ማለተይ ሲ ኣነ ሕጂ ንዖም ማለተይ ዘይኮነስ ብናተይ ርድኢት እየ። እዚ ስቕ ኢልካ ኣቦይ ከምዚ ገይሩኒ ገለ መለ ኢልካ ምስቲ ምሳል ገለ መለሲ ምስቲ ግዜ ልክዕ ዝነበረሉ ግዜ እቲ ብኡ ዝገበሮ ኣብ ልዕሊኡ ኣብቲ ዘመንቲ ልክዕ እዩ። ሕጂ ልክዕ ኣይኮን። ብናይ ሎሚ ምስ ናይ ቀደም ኣይተመዛዝኖን ኢኻ ዝብል ኣረኣእያ ኣለና። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እወ፣ ንሕና እንታይ ማለት እየ? ንሕናሲ ውዱእ ዝኾነ ሓሳብ ንህብ ኢልናስ ኣይንተኣማመንን፣ ምኽንያቱ ጃህራ ከይከውን። ግን ምናልባት ነቲ ናቶም ኣረኣእያ ብኻልእ ኣረኣእያ ጌርና ክንሕውዮ ንኽእል ዶ ዝብል ኣረኣእያ እዩ እምበር፣ ኖ ኣይኮነን፣ ንስኻ ዝሓሰብካዮ ልክዕ ኣይኮነን ገለ ዘይኮን፣ እሶም ርእይቶ ይቡና፣ ንሕና ከዓ ናህና ርእይቶ ንቦም። ከምዚ ዝበልኩምስ ንሕና ከምዚ መስለና፣ ንስኹም ከምዚ ዝበልኩም፣ ብኸምኡ ኢኻ ትፋቐር። እዚ ስቕ ኢልካ ክትዕ ኣይኮነን ኢኻ ኣይበትኻ ዘይኮነ። ሕጂ ከማን እዛ ንዛረቦም ዘለና እዛ ናይ ሕውነት ዘረባ እንታይ እያ? ኣቦይ እዚ ኢሉኒ ንዓይ ሓደ፣ ኣቦይሲ ቀደም ከምዚ ከምዚ ከምዚ። ኣቦ ቀደምን ኣቦ ሎምን ይፈላለዩ። ብወገነይ ኣብዚ ኸኣ ኣሎ ሓደ ሓደ ዝረኸብክዎ ኣብቲ ርእይቶ ዝጸሓፍዎ ማለት እዩ። ብዛዕባ እታ ዝጠቐስኩማ ኢለ ምስ ኣዴታቶም ጥራይ ዝራኸቡ እዚ መርገም እዩ ዝብል ኣብዚ ኣሎ። ብሓቂ መርገም እዩ። ንሰብኣይ ነቦኻ ወጊንካ፣ ነቦኻ ጓኒኻ ምስ ኣዴኻ ጥራይ ምርኻብ ብቴሌፎን ካብ ደገ፣ እዚ መርገም እዩ፣ ክንእረመሉ ኣለና እዩ ዝብል ዘሎ እዚ። ካልእ ካብዚ እንታይ ይብለና ዘሎ? ምስቲ ዝበለ እባ ክንምልሰሉ ንዑ። እታ ዝበላ ዘላስ ብልክዓስ ተቐብልቲ እያ። ምኽንያቱ ንወለዲ ፈላሊኻ ምርኣይሲ መርገም እዩ። ናይ ብሓቂ ንዓና ከዓ ከምኣ ትረኣየኒ ከምቲ ንዑ ተረኣየቶ። እወ፣ ብጣዕሚ ዘገርም እዩ። ዘይውዳእ ፍልጠት ወዲ ጀበሊ ኸኣ ኢሉካ ኣሎ ሓደ ኣብዚ ኣኽሊሉ ዝበሃል። እንታይ ትብሎ ነዚ? እወ፣ ማለት ኣክሊሉ ድዩ ዝበሃል? ኣክሊሉ ሓውና እንታይ ድዩ መሲሉካ? መጀመርያ ግዜ ጀነራል ናውሌጅ የለን እንድዩ፣ ሓፈሻዊ ፍልጠት ዝበሃል የለን ኣብ ዓለም። ምሳሌ ኣነሲ ምናልባት እዚ ከምዚ ተዛሪበ ማለት ኩሉ ፈሊጠ ማለት ዘይኮነሲ፣ ዘሎ ነናህካ እንዲኻ ተመላሊእኻ ዓለም ስለ ዝኾነ፣ ምናልባት ሓደ ብሙዚቃ ሓያል ክኸውን ከሎ፣ ሓደ ብድምፂ ሓያል ይኸውን፣ ሓደ በተሓሳስባ ሓያል ይኸውን፣ ሓደ ብህንድስና ሓያል ይኸውን፣ ሓደ ብናይ ኣእምሮ ብስለት ኣጥሊቕካ ናይ ምሕሳብ ክእለት ይህልዎ። ሕጂ ተውህቦ ሲ ተመቓቒሉ እዩ። ኣብዚ ንሕና ንነብረሉ ኣድማሳዊ ፍጥረት ሲ ንተውህቦ ሲ ተመቓቒልና ስለ ዝወሰድናየስ፣ ኩሉ መንኣድን መፅረፍን ዘይብሉ ስለ ዝኾነ፣ ብኸምኡ ስለ ዝቆፀረኒ ኣነ ብጣዕሚ የመስግኖ። ንዓይ እውን ዓቢ ተስፋ እዩ ማለት እየ። ሓደ ኻ ፕሮፌሰር ኢሉ እኳ ኣሎ። ፕሮፌሰር መሓመድ ወዲ ጀበሊ፣ ምስ ጥዑም ዕላልካ፣ እንቋዕ ብደሓን መጻኹም ንኽልቴና እዩ። ካብ መደባትኩም ብዙሕ ኢና ንምሃር ዘለና ኻ ኢሉና ኣሎ። ይመሃሩ ኣለዉ ዶ ትብል ስኻ? እዋ፣ ክሳዕ ክንደይ ይጠቕሞም ወይ እንታይ ትብል ንስኻ? መጀመርያ ንዓይ ፕሮፌሰር ክብለኒ፣ ኣነ ናይ ፕሮፌሰር ደረጃ ኣይበጻሕኩን። ኣነ ምቕሉልነት ስለ ዝፈቱ ከቢድኒ ኣሎ ማለት እዩ። ንሱ ንዓይ ጽቡቕ ኢሉ እንዲ ነጊሩኒ። እዋ። ፕሮፌሰር ሲ ሓላፍነት እዩ። እዋ። ኦፍኮርስ ሓደ ዓቢ ሌክቸረር ናይ ዩኒቨርሲቲ ዝገብር እዩ። እዋ። ኣነ ሌክቸረር ዝገብር ኣይክእልን እየ። ተቆራረጸ ሓሳብ እየ ዝነግር። ፕሮፌሰር ማለት ሓደ ንጹር ዝኾነ መጽናዕቲ ኣምጺኡ ንብዙሓት ሰባት፣ ማእዝና ዘትሕዞም እዩ። ግን የመስግኖ ማለት እየ። በዘን ቁንጣሮ ተዛረብክዎንሲ ላዕሊ ብምግባሩ ንዓይ የመስግኖ። ኣነ ግን፣ ማለት እየ ፕሮፌሰር ብዙሕ ኣይተመነኽዎን፣ ዓጢቐ እውን ኣይሰራሕኩሉን። ግን እዛ ሒዘያ ዘለኹ ተዋዛያይ ምዃነይ፣ በዛ ዋዛይ ሰብ ዝፈተወኒ ግን ኣነ ማለት እየ ሕጉስ ኮይነ ከም ዝነብር ዘለኹ ንምግላጽ እየ ማለት እየ። ኣብዚ ኸ እንታይ ኢሉ እኳ ኣሎ ምስለካ? ተሸጊሮም ከለዉ እውን ተሸጊርና ዘይብሉ ኣለዉ ኢሉካ። በቃ እወ። ጸገም ከለዎም ሲ ኣይተጸገምናን፣ ጽቡቕ ኢና ዘለና ዝብሉ ኸ ነዚኦም እንታይ ንብሎም? ጽቡቕ ኣለና በቃ፣ ወላ ተጸጊሞም ከለዉ፣ ወላ ብቁጠባ። እወ። እወ፣ እንታይ ድዩ መሲሉካ? እወ። ከም ርእይቶ ስክፍታ ዝበሃል ኣሎ። እወ። ስክፍታስ ባህሊ እዩ። ስክፍታ ንገዛእ ርእሱ የመዛዝነካ እዩ። ቅድሚ ሕጂ እውን ተዘራሪብናሉ፣ ብብዙሕ ኩርናዓት ክንዛረበሉ፣ ወሃባይ ተጃሃራይ ክኸውን የብሉን። እወ። ወሳዳይ ከዓ በለጸኛ ክኸውን የብሉን። እወ። ክመዛዘን ኣለዎ። ንሳቶም እንታይ ማለት እዮም? እቶም ዘለዎም ሲ ናቶም ዋኒን ይህልዎም ይኸውን ኢሉ ስለ ዝስከፍ እዩ። ንምሳሌ ሲ ሓደ ሲ 20,000 ኣለዎ፣ ኣነ ጠምየ ኣለኹ ንምሳሌ ብሹቕ። እወ። እዘን 20,000 ሲ መደባት ይገብረን ናቱ እየን ኖ። ኣነ ሲ ንዑ ዝሓዶስ ብድዩት እየ ዝሓዶን፣ ንምሳሌ እንተለሚፀሉ ሓደ ተተላኢኸ እየ ዝደቀቕቲ ኖ። ግቡእካ ኮይኑ። በጊዕ እንድሕር ሓሪደሉ ምናልባት ሓንቃቐ ውስኸሉ። Without nothing something የለን። ብዘይ ሓደ ነገር ገለ ነገር ስለ ዘየለስ ድፍረት ስለ ዘይብሉ፣ ድፍረት ድማ ምስ በለጽ ተኣሳሰረ። ዕቱብ ተባዕ ክኸውን ይኽእል ብውሽጡ ናይ ሰብ ዘየድልዮ። ሰብ ከዓ እንተሃቦ ብስክፍታ ዝወስድ ዝህሉ ኣሎ ከዓ ኣይነውጣ። ዋ፣ ዋ፣ ይብዛሕ። ስማዕና፣ ባ፣ ኳዕ መፀኻልና ካብ ዝብሉ ኣለዉ እንዲዮም። እወ። ሱዳ ሓይሽ፣ ስለዚ ምስኡ እንድሕር ኣመዛዚንካዮ፣ እቲ ጽቡቕ ኣለኹ ዝብል ተሰኪፉ፣ ንዕኡ ጽቡቕ እንተገበርካሉ ኢኻ ንስኻ እውን ቅሳነት ትረክብ። ናይ ልቦና ሰብ ተኾይኑ እቲ ሰብ፣ እቲ ዝህብ ሰብ ናይ ልቦና እንድሕር ኮይኑስ፣ ነቲ ሽግሩ ሸፊኑ ዝኸይድ ሰብ እንተሃብካ ልብኻ ቀስን። እቲ ሳላ ፈኾስኮስን ሳላ ሎቕመጽመጽን ዝሰኣን የብሉን። ሕጂ ንገዛእ ርእሰይ ነጻ ኣውፅኤ ኣይኮንኩን። እወ። ማለት ሲ ካብኦም እውን ሓደ ንኸውን። ማለት ሲ ንህብረተሰብ ምልዓል ገለ ዘይኮነ ሲ ድሕር ሎቕምጽና ደረጃ ናቱ ትሕዝቶ ኣለካ ኣይተሓፍርን ኢኻ። ዋላ የብለይን ኢልካ። እቲ ግን ጭውነት ስለ ዘለዎ በጃኻ ኢለካ ኣነ ባፅዕ ክኸይድ ደልየ። ኬድ ዋላ ሕማቕ ኣዘራርባ። ተመናነዋ። ሕልዎ ሲ ልክ ኣብ ጉድጓድ ዝኣተወ ኮይኑ ይስምዖ። ናርምቲ ዘይኮነ ሲ ክብረት መተካእታ ዘይብሉ ስለ ክብረት ሲ መተካእቱ እሞት ስለ ዝኾነ ሓሲረ ዝብል ግምት የሕድር። እቲ ግን ንሕስራን ተሸኪምዎ እዩ። ኣርባዓ ሰባት ኣስኪ በጃ ኢለካ ዋላ ገለ ገዛ ኸራይ ጎዲሉና ኣሎ። ኪላ ባዕልኻ ይቕበላ ጥዕምቲ እያ። ናብ ካልእ ኸዓ ኸይድ ግርህ ዝበለ። በጃ ኢለካ በጃ ቆልዑ ብገዛ ጠምዮም ንገለ ዋላ ቆልዑ ዘይብሉ ኸውን። እንታይ ደልያ? በጃ ኢለካ ገለ ዋላ 6 ኪሎ ኣራንሺ፣ 6 ኪሎ። ከምኡ ከዓ ብል ልክዕ ከምዚ ሕሙም ዘለዎ ብገዛ። ሕጂ እቲ ስለት ምናልባት እቲ ናይ ምስትውዓል ዓቕሙ ከምኡ ልክዕ ኢሉ ዝኣምን እንድሕር ኮይኑ ከዓ ንዑ ከዓ ቅበሎ። ንናካ ዕድል ኮ እዩ። ከምኡ ጦም ባዕዛውቲ ኣስዋዝ መሪና እያ እታ። ደሓን ኣለኒ መፃወተኒ። ኖ፣ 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 ኣረ፣ ሽግር የለን፣ ገለ መለ፣ ወላ፣ ክኸይድ በቃ፣ ብስመራ ገለ። ሕጂ ጥራይ ኣለኒ፣ ሰይቸንቶ። ሰይቸንቶስ ከቢድ እዩ። እወ። ሰለስተ በጊዕ ሓሪድካ ከማን ኣይትረኽቦን። ዝወሃቡ ከዓ ኣለዉ። ሕጂ ንሳቶም ኤክስፐረንስድ ናይ ሎቕምፅምፅ ስለ ዘለዎም ንዑ ይቕፅልዎ እዮም። እቲ ግን ይግጥም፣ ምኽንያቱ ኣተዓባብያ ስድራይከ ንዓይ ከይንዕቐኒ ዶ፣ ንዓይ ከየናእሰኒ ዶ፣ የናሽወኒ? ጭውነት ዝብሎ ቅይሕን ፅልምን ኣይኮነን። ጭውነት ዝብሎ ክብረት መተካእታ፣ ናይ ክብረት መተካእታ ሞት እዩ። ብኡ እዩ ሰብ ክቡር። እቲ ንሕስረት ከም ባህሊ ዝወሰዶ ግን ንሎቕመፅመፅ ኖርማሊ ንዑ 80 ሰብ ሓትት። ካብዞም 80 60 ኸልኦ 20 ዕወተሎም። ስራሕ እንዲ እቲ ሎቕመፅመፅ። ስማ እስኪ የብልካ እንዳ 20 ኪዳታ ባዕልኻ ትፈልጥ። ናብቲ ኸይድ። ስኻ ኻ ስኢልካ፣ ስኢልካ ወረ ብሎ። ሰብ በዓል ስኻ ፋራታት ኢኹም። ናብቲ ኸዓ ኸይድ። ስማ እንዶ 40 ረ ኢልና፣ 40። በዚ ሎቕመፅመፅሲ ነታ ህይወቱ የናብራ። እቲ ክዳን ናይ ክብረት ተኸደነ ሰብ ከ መን ይፈልጦ? ትርጉም ክብረት ዝፈልጥ ከዓ ንዑ ይቦ። እዚ ስኢኒ ንዓ፣ እጂ ሃይለካ፣ ደሓን ከማን ይብል እሱ። ወላ ቁርቡ፣ ደሓን፣ ኖ፣ ኖ፣ ወላ ኣረ፣ ዋ። ራብና ቦኖ፣ እንታይ ካብ ወፃ መፂኻ ኩሉ ዝብሉ ኸ ኣለዉ። ጨቢጦም ስሒቦም ኢልካ፣ ኖ፣ ቧ፣ ኣሕዋት እንዲና፣ እንጂሃ ዝብሉ ኸ ኣለዉ። ኣለዉ ኸዓ ካብ ጅባኻ ከውፅዎ ደልዩ ኣለዉ። ወረ ጅባኻ ሪኦ፣ ላው ናይ ለጋ ነመር እየ፣ ሽሪፍካ እንዳ። ቧ። ናተይ ዲ ናቱ ክሳዕ ትብል ትኸውን። ዝገርም እዩ። ነቲ ሎቕመፅመፅ ከም ልክዕነት፣ ከም ከተማውነት ትወስዶ እንድሕር ኮይንካ ይዕወተልካ። ነቲ ሎቕመፅመፅ በደል እዩ ትብል ተኮይንካ ከዓ ይኸስር እሱ። ሕጂ ብክልተ እዮም ዝኽፈሉ ማለት እየ። ጽቡቕ። ኣብዚኣ ሰለስተ ርእይቶታት ኣለዋ። ናትካ ርእይቶ ክትበለን ውልቃዊ ማለት እዩ። ሓንቲ፣ ክንመጽእ ከለና ንዓዲ ይብሉ፣ ናብዚ ማለት እዩ፣ ካብ ደገ። እዎ። ገሊኡ እስኻ ጥራይ ካብ ደገ መጺኡ እዩ ዝብል ኣብ ኣእምሮ ስለ ዘሎ፣ ንሕና እውን ንሕና ክንከፍል ኢና ንመርጽ ይብሉ። ካብ ደገ ዝመጸ፣ ወላ ሻስቲ እኳ፣ ወላ ምሲሕ እኳ ድዩ፣ ወላ ናይ ኣውቶቡስ ድዩ፣ ወላ ናይ ታክሲ፣ እቲ ካብ ደገ ዝመጸ እዩ ዝኸፍል። እዋ። እቲ ከም ንቡር ገይሩ ከዓ ሱቕ ይብል። እቲ ኣብዚ ዓዲ ዘሎ፣ ወላ ከለዎ፣ ወላ ሃብታም ይኹን እኮ። እዋ። እቲ ካብ ደገ ዝመጽእ ጥራይ ከም ዝኸፍል ወይ ንሱ እውን ከም ግቡእ ገይሩ ዝወስዶ ኣሎ። እቲ ካብ ደገ ዝመጸስ በቃ ባዕሉ ክኸፍል ጥራይ ይደሊ። እቲ ከዓ ከም ንቡር ዝወስዶ ኣሎ። ሒደት እዮም እቶም ኖ ባዕለይ ዝኸፍሎ ዝብሉ ኣብዚ ዓዲ ከለዉ። ናይ ታክሲ በሎ፣ ናይ ኣውቶቡስ በሎ፣ ናይ ቁርሲ በሎ፣ ናይ ዝኾነ ኮታ፣ ኖ ባዕለይ፣ ኖ፣ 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 እስኻ ጋሻ ኢኻ። ንምሳሌ ሓደ ሰብሲ ካብ ወፃእ መፂኡ ጥራይ ንሱ ክኸፍለልካ፣ ጥራይ ንሱ ከውፅእ ገለ መለ ትፅበ እንድሕር ኮይንካ፣ ኣብ ብዙሕ ክትከፍሎ ትኽእል። ምናልባት ብቕንዕና ናብ ሕውነት፣ ሓወይ ስለ ዝኾነ፣ ክሕጎስ ስለ ዝመፀ፣ ከጋብዘና ስለ ዝመፀ እውን ክኸውን ይኽእል ማለት እየ። ብናይ ካልእ ሸነኻት ልቢ። ወላ ኣርባዕተ ሓሙሽተ ግዜ እኮ እዩ ዝጋብዘካ፣ ንሱ ጥራይ። እሞ ተረዲእኒ እኮ ኣሎ። ደሓን እዩ፣ ብቑዕ ኢልካ ካልኣይ ከ ኣሎ ኸዓ፣ በቲ ንሕና ኸዓ ብኻልእ ሸነኻት፣ ሸነኻት እንድዩ። እወ። ብኻልእ ሸነኻት ከዓ እንታይ ማለት እዩ? ማለት ሲ ከም በለጽ ከዓ ይውሰድ። ምኽንያቱ 10 ግዜ ክኸፍል ገለ መለ ገለ እንድሕር ዘይትገድፎ ኮይንካ፣ ብሕማቕ ሸነኻት እንድሕር ወሲድካዮ ከም በለጽ ከዓ ኣሎ። ከምዚ ክውሰድ ይኽእል። እቲ ልቢ ሰብሲ ብዙሕ እዩ። ገሊኡ ብሕውነት በቂዑ እዩ፣ ደሓን ክሕጎስ ኢሉ እዩ ዝኸፍለለይ ዘሎ ገለ ዝብል ኣሎ። ገሊኡ ከዓ ከምዚ ንሱ ዝጎርሐ ምእንቲ ገንዘቡ ክዕቅብ ኢሉ ዝወስድ ኣሎ። እቲ ኣተሓሳስባና ሲ ከም ኣረኣእያና ከምዚ ልቢ ሰብን ኣተሓሳስባ ሰብ ከምዚ ባሕሪ እዩ። እዚ እዩ ክትብል ኣይትኽእልን። ጥዑም ኣሎ፣ ርጉም ኣሎ፣ ገለ ብዙሕ ክተለልዮ ዘይትኽእል ሰብ እውን ኣሎ። ግን ሲ ኩሉ ሻዕ ማእኸላይ ዝኾነ ሓሳብ ተለካ ጽቡቕ። ሓሙሽተ ግዜ ከፊሉልካስ ክልተ ግዜ እንተኸፈልካ ኣለኻ ጽቡቕ። ኖ፣ ዋ፣ ለሻዕ ኣሎ፣ ዋ። ሓንሳእ ኣባኻ ንሕና ክንከፍል ኣሕዋት እንዲና ገለ። እዚኣ ሕጂ ንገዛእሳ ተመዛዝና ኣላ ነታ ሕውነት ማለት እዩ። እዋ። ንምሳሌ ሓሙሽተ መዓልቲ፣ ሽዱሽተ መዓልቲ ምስ ግን ንሱ እውን ክስታይ ይወስድ። ግምት። እወ፣ ምናልባት ይብለኒ እዩ ዝብል። ሕጂ ምሽ ኣለካ እዚ ጭውነት ናይ ወዲ ሰብ ይብለኒ እዩ፣ ይብለኒ እዩ ዘይትብል። ምሽ ይብላካ እንተ፣ ዋ፣ ኣንታ ይብለኒ እዩ ዘይትብል። ዋ፣ ሰብ ሕጂ እንታይ ማለት እዩ? ነፍስኻ ዘይትሕሉ፣ ባላንስድ ዘይትኸውን ማለት እዩ። ሶ ኢልካስ ሓሙሽተ መዓልቲ፣ ሽዱሽተ መዓልቲ፣ ሽዱሽተ መዓልቲ ኮፍ ኢልካ ናይ ሰብ ክትበልዕ ክትሰቲ ኣይልሙድን እዩ። ጽባሕ ከ የራኽበና ትብሎ ኸ እምበር። እወ፣ ጽባሕ ከ የራኽበና ኢልካ ከምኡ እንድሕር ኮይንካ፣ እዚኣ ከማን ንሱ ንገዛ እርሱ ካብታ ሕውነት ውፅእ ኢሉስ ከምዚ ፈኸኽ ትብል። እታ ፍቕሪ ሲ ፈኸኽ ትብል፣ ንፋስ ተኣትዋ። ሕጂ ወይለይ፣ ኣንታ እንታይ እዩ ደኣ እዚ ክብል ይኽእል። ግን ኣርባዕተ መዓልቲ ብሊዑካ፣ ክልተ መዓልቲ ከዓ ኖ፣ ዋ፣ እታ ወዲያይ፣ ሓንሳእ ኣባኻ ንሕና ክንሕግዘካ። ዓውተና። ሽዑ ዓውተና። እንደሻዕ ደኣ ሓንሳብ በኻ ሕጉስ ክትብል ናህና ክትጥዕሞ እምበር ተልካ ሕጂ 10 ግዜ ገለሲ ምምዝዛን ዘለዎ ሕውነት እዩ ፍቕሪ ከምፅእ ዝኽእል ትብል። ኣምፅእ ኣምፅእ እሲ ሽግር እዩ። እቲ ናህካስ ኣይቅበልን እየ፣ ኣነ ባዕለ እየ ዝኸፍል ዝዓይነቱ ከዓ ኖ፣ ንስኻ ኣይትኸፍልና ከዓ ንስኻ ጋሻ እንዲኻ ብሓደ ወገን ማለተይሲ ይነግሮ ኣሎ። እንድሕር ዘመዱ ኮይኑሲ ኣነስ ደሓን በቂዐ እየ፣ በቂዐ እየ፣ ነፍሰይ ክኢለ እየ እውን ይኸውን። እንታይ ደለዎ እዩ? ኣነ በቂዐ እየ፣ ነፍሰይ ክኢለ እየ፣ ደሓን ንኻልእ ኣስኡናት ደኣ ግበር ማለት እውን ይኸውን። ኖ፣ ኖ፣ ደሓን እዚኣ ከዓ ካብ ብኸምኣ ትውሰድ። እሱ እውን ደስ ይብሎ። ወይለይ እዚ ሕብረተሰብናሲ ኩሉ እባ ኣይተጸገመን ይብል። ግን ሸውዓተ መዓልቲ፣ ሸሞንተ መዓልቲ ንሱ ከምስሓካ፣ ንሱ ክድረካ፣ ንሱ ከቑርሰካ ገለ ተኾይኑ ከም እንታይ ጌርካ ንዓኻ ከብልዓካ ከም ዝመጸ ጌርካ ኢኻ ትወስዶ ዘለኻ። ንሕውነት ዝመጸ ጌርካ ኣይትወስዶ። ሕውነት ገንዘቡ ኢኻ እወ። ዘለኻ እምበር ፍቕሪ ዋላ ናቱ እወ። ኣብ ምልክት ሕቶ ስለዚ ኣብ ምልክት ሕቶ ስለ ዝኣቱ፣ ስለዚ ኩሉ ሻዕሲ ስጋይ ስጋኻሲ ነቲ ሕውነት እውን የደልድሎ እዩ በሃላይ። ጽቡቕ። ካልእ ከዓ ሓደ እንታይ ኢሉኒ፣ ኣብ ውሽጢ ዓዲ ኢሉ፣ ወለድና ኢሉ፣ ንኣብነት ወለድና ሲሓሙ ይጽልኦም፣ ኣይትንገርዎም ይብሉ። በቃ ከይሻቐሉ ኣይትንገርዎም። ደሓር ዕረፍቶም ንሰምዕ ኢሉ። ሕማሞም ከይሰማዕና ዕረፍቶም ንሰምዕ። እወ፣ እንታይ መሲልካ እዚ? ኣይትንገሩ። ምስ ሓልዮት ተኣሳሰረ እዩ። ሓልዮት እዩ፣ ኖ? እዚ ብኽፍኣት ሲ ትወስዶ ንኻ። እንታይ ማለት እዩ? ካይሻቐል፣ ስቕ ኢሉ ምናልባት፣ ኣድላይ ዝኾነ ስርሑ ገዲፉ ካይመጽእ፣ እታ ሞት ዘይትተርፍ ሲ። ብጽኑዕ እንዲ እሞ፣ ብጽኑዕ ሕማም ንኣብነት እንተተጸሊእዎ ንጽላኣና እንዲ ንኹልና። ብጽኑዕ ሓሚሙ ከሎ፣ እቲ መንገዱ እናነገረካ ከሎ ግን ድውል ኣቢልካ፣ ንሳቶም ከምኡ እዮም ዝብሉ፣ ደው ኢልኩም ዘይትነግሩና ኣብሉ። ምሕማሙ ከይሰማዕና ሲ፣ ዓሪፉ ስለምንታይ ትብሉና ዝብሉ። እወ፣ ክልቲኡ ሓልዮት እንድዩ። እቲኦም፣ እቶም ኣብ ወጻኢ ዘለዉ፣ እቲ ስድራ ቤታዊ ፍቕሪ ከምኡ የብሎም። እቶም ኣብዚ ዘለዉ ኸዓ ስክፍታ ኸዓ ጠጠው የብሎም። ይመስሎም። ክኸፍኦ እዩ፣ ክሽገር እዩ፣ ደሓን ዋላ ሓደ። እዚ ብናቶም ግምት ማለት እየ። ሕማሙ ከይሰምዐ ጸኒሑ ዝያዳ ደሓን ንሕና ብዓቕምና ስለ ነልዕሎ ዘለና ሲ፣ ንሕና ንኣኽሎ ዝብል ግምት የሕድሩ ማለት እዩ። ብኽፍኣት እውን ክኸውን ኣይክእልን። ክልቲኡ ዝተመዛዘነ እዩ። ኣኮርዲንግ ቱ ካልቸር እንዲኻ ትኸይድ፣ ትራዲሽናል ስድራ ቤታዊ ምትእስሳርን ፍንቅቕ ዝበለ ስድራ ቤታዊ ኣሎ። ከይተመካሕና ኣብ ዝኾነ ሕብረተሰባት ናይ ዓለም ኢና። ሕጂ ሓያላት፣ ንምሳሌ ዓበይቲ ስድራ ቤት ዝበሃሉ እኮ ብገንዘብ ኣይኮነን። ኣሞ የላ ዶ? ራይት፣ እቲ ዓቢ ዝገብረካ ሓትነ የላ ዶ? ወዲ እኮ ክስታይ ይንከባኸቡ። ግን ብጸገም ናይ ክስታይ ክኸውን የብሉን። ከምዚ ክስታይ ነፍሶም ኣትሒቶም ወይ ስለ ዝወሓዱ፣ እሱ ካልእ ጸገም እዩ። እሱ ምስ ካልእ ሳይድ እዩ፣ ምስ ካልእ ኣርእስቲ እዩ ዝተሓዝ። ግን ደቂ ኣባት ከለዉ፣ ደቂ ዓዲ ከለዉ፣ ሰብ መሬት ከለዉ፣ ገለ ከለዉ ሲ ምትእስሳሮም ካብቶም ሓደ በልጹ። ምሳሌ፣ ኣሞ የላ ዶ? ሓትነ የላ ዶ? ጓል እኮ ምስ ተመርዓወት ደኣ ዘይጽውዑኒ? ጓል እኮ ምስ ሓመመት ደኣ ዘይትነግሩኒ? ሕጂስ ክምስገን፣ ካብቲ ማሕበር ክወጽእ ኣይደልን እዩ፣ ክሕግዝ። እቲ ስድራ ቤታዊ ዘሎ፣ እቲ ሓያል ስድራ ቤታዊ ናቶም ንፋስ ከይኣትዎ፣ ከምኡ ዝብሉ ኣለዉ። ሕጂ ዝበዓሉ ንገዛእ ርእሱ ፍቕሪ እዩ። ንምሳሌ ሕጂ እንታይ ይብሉኻ ገሊኦም? እከለ ጓል እኮ እንታይ ዶ ክበልዓሎም እዩ? ዘይከቦም እዩ እምበር፣ ክሕግዞም ስለ ዝደለየ እዩ። ጓል እኮ ተመርዒያ ኣጋጣምስ፣ ርሑቕ ቦታ ስለ ዘለኻ ትመሃር ኣለኻ ኢልና ገለ መለስ። ምናልባት እሱ ቴሌፎን ይገብረሎም፣ የጽንዕ ኣለኹ ገለ ይብሎም። ሕጂ ሰብ ነፊዑ እንድዩ ዘሎ ወጻኢ። ከምዚ ኣብ ሓደ ናይ ዩኒቨርሲቲ ገለስ ከምዚ ዓይነት መጽናዕቲ ሒዘ ዘለኹ፣ ከቢድ መጽናዕቲ ሒዘ ኣለኹ። ምእንቲ ክሕጎሱ ድዩ ነቶም ፋሚሊ። እቶም ፋሚሊ ሲ ነንሕድሕዶም ይከባበሩ እንድዮም። ሕጂ በታ ርእስቲ እቲኣ ወይለይ ካይነሰናኸሎ ኢሎም ጓል እኮኦም ትምርዖ። ኣታ ኣብ ኣሜሪካ ዘሎ ጥዑም፣ ንሶም ጥዑማት ስለ ዝኾኑ፣ ዋይ ወዲ እኮይ ከምዚ ኢልና፣ ከምዚ ኢልና መጽናዕቲ ኣለካ ስለ ዝበልና እንዲና ደኣ ከምዚ ስድራ ቤታዊ፣ ሕጂ ክቡራት ስድራ ቤት እዮም እዚኦም። ከም ስርዓት ክበኪ ደሊ። እንታይ ደይ እቲ ሴሬሞኒ ናይ ስድራ ቤተይ ዘይረኣኽዎ። ሕጂ፣ እዚ ሕጂ እንታይ ይበሃል? ሓያል፣ እንታይ ይበሃል? ጥርኑፋት ስድራ፣ ሴንትራላይዝ ዝኾኑ፣ ፍቕሪ ደልዩ፣ ኣሞ፣ ሓትኖ፣ ይሃበና እየ ኣነ ዝብል ሕጂ። ማለተይሲ ነቶም ናተይ ኣቃሊለ ከምዚስ ይፍጠረለይ፣ ይሃበን፣ ኣይትሓምቕን ኢኻ። በዚ ተልካ ሓደ እግርኻ እንተወደቕካ፣ እቲ ሓደ እግርኻ የልዕሉልካ። እዚ ሕጂ ዓበይቲ ስድራ ቤት ይበሃል። ኣለዉ ኸዓ ስድራ ቤት የርህወልና ንኹልና። ፋሕፋሕ ዝበሉ ኣሞ ይግድሶም፣ ሓትኖ ይስሶም፣ ኣኮ ይግድሶም፣ ኩሎም ተበታቲኖም ተተሰባበረ ጎጆ ዝሕዙ ኣለዉ። ሕጂ እቲ ተጠርኒፍካ ሓወይ ሓፍተይ ረኻቢ እዩ ዝረኸቦም። ኣነ ይምነዮ ማለት እየ። እዚ ሕጂ እንታይ ይበሃል? ሃብታም ስድራ ቤት። ሃብታም ብቁጠባ ዘይኮነ ሃብታም በተሓሳስባ። ኣሞይ ከላ ዶ? ኣታ ወደኮይ ኣሞይ ሓሚማሲ ሱቕ ኢልካ ክስታይ ትገብረለይ? ምእንቲ እታ ትብጻሕ እታ ትገብእቲ ክገብር፣ ምእንቲ እታ ገብእቲ ክሓግዝ። ወደኮይ ገዛ ከስርሕ ከሎ ናይ ማዕጾ ስኢኑ። ቧእ ኣታ ዘይትነግረና ወላ ንዓይን ነቲ ብርሃን ሓወይን ንተኽላይ ሓወይን ወይ ንሙሳ ሓወይ ወይ ንዓብድራሕማን ሓወይ ዘይትነግሮም? እታ ኩላ ኣኪቡስ ማዕጾ ከዓ ክስእን። እዚ ሕጂ እንታይ እምበትካ ጥርኑፍ ስድራ ቤት ይበሃል። ነናህካ ጽቡቕ ስድራ ቤታት ከዓ የድሕነና። እዚ ዘስሕቕ ኣይኮነ፣ ሕጂ ክንበኪ ኣለና። ስድራ ቤታት ከዓ ሓዉ ክሓልፈሉ ዘይደልዩ ኣለዉ፣ ካብኦም የድሕነና። ሓዉ እዚ ጽቡቕ ክነብር ዘይደሊ ኣሎ። ሕጂ እዚኦም ስድራ እዮም እምበር ቤት ኣይኮኑን ከማን፣ ስድራ ጥራይ እዮም። ኣሞኡ ይፈቱ፣ ሓትንኡ ይፈቱ፣ ኩሉ ሻዕ ዘረብኦም ቂምታ ኣብ ማኣዲ ክሰማምዑ ይክእሉ። እቲ ነቲ ይቕየመሉ፣ እቲ ነቲ ኣነ ከድ ስኻ ዝገበርካኒ ቅድሚ ዓሚ ከድ መን ኢሉካ ስኻ ከማን ሰብ እየ ኢልካ ልካ ከም ዝጓና። እዚ ሕጂ እንታይ ኢልካ ጥፉእ ስድራ ቤት ይበሃል። ካብኡ የድሕነና ማለት እየ። ነቶም ኣብኡ ዘለዉ ከዓ ልቢ ሂብዎም ከዓ ከምቶም ንፉዓት ኣብሎ። ስእነትን ርኽበትን ኣይኮነን ስድራ ቤት ዝሃንጽ፣ ልቦና እዩ። ልቦና ከዓ ሕልና እዩ። ሕልና እንድሕር ኣለካ ወደኮኻ ሓውካ እዩ፣ ወደሞኻ ሓውካ እዩ። ብዓቕምኻ ትሃሉ። እዚኣ ማለት እየ። ኣብ መወዳእታ ንሪኣ ከባድ እያ እታ ርእስቲ። ንስኻ ግን ናትካ ውልቃዊ ርእይቶ እዩ። ሓራይ። ከም ዝኸውን ኣለዎ ዘይኮነስ ዝመስለካ። ዝመስለኒ። ሞት ኣሎ ኩሉ ግዜ። ዝተወልደስ ክመውት እዩ ግድን። ኣብ ደገ ሞት ምስ ዘጋጥም ሬሳ ንዓዲ ንኽመጽእ እሞ ግዜ ብፍላይ ሕጂ ምስዚ ናይ ኮሮና ዘሎ ኣዋርሕ ሬሳ ገብር ኣብ ደገ ሓደ ኣቐዲምካ ምንጋር ኣሎ ከይመጽእ ከሎ። ካልኣይ ነገር ኣብኡ እንተተቐብረኸ ምስዚ ዘሎ ናይ ኮሮና እዋን ብፍላይ ሕጂ ካብ ኣብኡ ቀንዩ ገሊኦም እኮ ሰብኣይን ሰበይትን እውን ዘርክቡ ኣለዉ ወይ ኣሕዋት እውን እቲ ሓደ ሞይቱ ንዓዲ ሬሳ ንኽመጽእ እናተዳለወ ኣዋርሕ ወስድ እሞ ኣጋጣሚ ኮይኑ ካልእ ሓዉ ከዓ ይዓርፍ፣ ክልተ ሬሳ መጽእ። መጀመርያ ሓደ ሬሳ ካብ ኣሜሪካ ናብዚ ክመጽእ ዘሎ ክሳራ ምናልባት ሲ ንሽዱሽተ ስድራ ቤት ክቕልብ ዝኽእል እዩ። ሓደ ጸገም ሞይቱ እዩ ኖ፣ እንተ ሞይትካሲ ወላ ሓንቲ ትንፋስ ክትወጽእ ከላስ ስጋ እያ ትተርፍ። ስጋ ከዓ ኩሉ ነገር ኣይትገብርን እያ። ሰብ ንምሳሌ ከም ርእይቶ ንሕና ሰብ ኮሎ ኢኻ ትገብረሉ። ኮሎ ዓቕምኻ ማይ እንተኾይኑ ማይ ተስትዮ፣ መኣዛ እንተኣዝዩ መኣዛ ትገዝኣሉ፣ ዓቕምኻ እንተኾይኑ ከዓ ጽቡቕ ትዛረቦ፣ ኣጆኻ መን ዘይነብር በርከ ብተስፋ እዩ ሰብ ዝነብር። ህይወትሲ ተስፋ ኖ ዝመውት ኣይተልዕለሉና ወላ ዝመውት ደኣ ትኸይድ ኣለኻ ማለት እኒ ወላ ሞት ኣይትመጽን እያ። ኣጆኻ ኢኻ ትብል ወላ ትሊኽ እናበለ። ምኽንያቱ ወዲ ሰብ ብተስፋ እዩ ዝነብር። ኣብዚኣ እናኸድና ኹና ማኪና ትሃርመና እንታይ ዶ ንፈልጥ ኢና? ኣብ ሓደ ጽሉል ተጸለለ ማርሻ ኣብይዎ ወላ ገለ ኣብይዎ ወይ ጎማ ከም ገለ ኮይኑ ወይ ፍሬኖ መሲልዎ ኣችላቶ ረጊጹ ክዘብጠካ እኮ ይኽእል እዩ። እዚ ናይ ዕድል ጉዳይ እዩ። ሞትን ሕየትን ዳርጋ ኣብ 2 3 ደቂቕ እየን። ኩልና ብናይ መን ሓይሊ ንነብር ኣለና? ኩልና በብናህና መግለጺ ንገልጾ ኢና። ወዲ ሰብ ሓይሉ ድሩት እዩ። ሕጂ ኩሉ ሻዕ ሰብ ብተስፋ ስለ ዝነብር ካብ ምግቢ ከማን ተስፋ ውይ ከምኡ ትበል ናይ ዝሓመምካ መዓስ ኮይኑ ክትሓዊ ኢኻ። እዚኣ ባዕላ መርፍእ እያ። ውይ ውይ ኣነ ድሕሪ ኢልካ ግን ትነብሮ ኣለኻ። ወዲእኻ እንዲኻ ጥራይ ምስ ተቐበርካ መዓስ ኮይንና ንበኽየልካ። ሕጂ ዘየርብዖ ጎደል ኢኻ ምሽ ከም ዝብላ ኣለዋ ኣይበሃልን እዩ ሕጂ። ውይ ደሓን ኣጆኻ መን ዘይሓምም ድሕሪ ኢልካዮ እታ ርብዐ ወላ ሰዓት 3 እንዲኻ ከምኡ ዋላ ሰዓት 6 ሙትሲ ግቡእ ናይ ወዲ ሰብ ጌርካ ማለት እዩ። ክተሰንብዶ የብልካን ንሕሙ። ውይ ይበሃል ድዩ? ውይ ኣንተ ደኣ እዚ ኣብ ቅድሚኡ ኣብ ቅድሚኡ እዛ ወላ ሽዑ መውት ወረ ትሕቲ ሻዕ መውት ወይለ ኣኺሉኒ እምበኣየ። ወዘይሓሰቦ ግን ውይ ኣጆኻ ወይ ወዲ ሓወቦይ መዓረይ ኣጆኻ መን ዘይተስአ ብሕቑ ሕዝ ኣቢላ። ቅንዕና እውን እዩ፣ ቅንዕና እኮ እዩ እዚ። ውሽጣ ዘሎ ቁስሊ ባዕላ ትፈልጦ። ከም ዝነቐለ ከም ዝወደአ ንሕቑ ሒዛ እታ ትግባእ ሕልናዊ ዘራርባ ኣጆኻ መን ዘይነበረ ክትሓዊ ኢኻ ጥራይ ዝሃቡኻ ፈውሲ ብልዓዮ ዝብል ኣሎ። እንታይ በሃላ እየ፣ ሞት ትንፋስካ ምስ ወፀት ካባኻ ዘድልዮ ሰብ የለ፣ ንሱ ካባኻ ዝደልዮ ነገር የብልካ። እሱ ነፃ ወፂኡ እዩ። እታ ትንፋስ ናብቲ መጀመርያ ግዜ ዝሰራሓ ከይዳ ኣላ ማለት እዩ። ብኻልእ ኣዘራርባ እውን ናይ ተፈጥሮ ጉዳይ እዩ። ወዲ ሰብ ይቕበር፣ ይቕበር፣ ፍልሖ በልዖ፣ እንትፍልሖ ሓመድ ይበልዖ፣ ትፍልሖ ሓመድ ይበልዖ፣ ሓመድ ድኹዕ ይኸውን። ወላ እዚ ፍጥረትና ዘይንበላላዕ ኢና ዝብኢ ንብል እምበር፣ እዚ ኩሉ ድኹዕ ገለ ናይ ዝሞቱ ኣዕፅምቲ እውን ይኸውን። ባባየ ኮይንካ ትምለስ፣ ሽጉርቲ ኮይንካ ትምለስ፣ እንታይ ኣለዎ? እዚ ባዮሎጂካል ኣገላልፃ እዩ። ተረቀቕ ማይክሮሶፍት ግን ትንፋስ ንሰማይ ትኸይድ፣ እሱ ከኣሊ እዩ ዝኽእሎ። በየን ትኸይድ፣ በየን ትመፅእ፣ በየን ትወፅእ፣ ክሳዕ ሕጂ ሳይንስ ከርክቦ ኣይከኣለን። ናይ ወዲ ሰብ ፍልጠትሲ ክንዲ ፅፍሪ ብጎቦ እዩ ማለት እየ። ስለዚ ሞትሲ ኣባናሲ ካብ ህላውነት ሞት ይኸብር። ሞት ክኸብር ግን ጌጋ እዩ። ሞትሲ ተፈልዩ እኳ እዩ፣ ኣብ ኢድካ የለን። ዝገበርካሉ ይሰምዕ ዘበልካሉ ሰብ ከሎ እንተገበርካሉ ይሓይሽ ዝብል እምነት ኣለኒ ማለት እየ ብናተይ ርእይቶ። ኣብዚ ስለ ተቐበሩ እኮ ኣይንበፅሖምን ኢና፣ ወይ ኣብቲ ስለ ተቐበሩ ኣይንበፅሖምን ንበፅሖም ማለት ዘይኮነሲ፣ መጀመርያ ዘይሓላፍነታዊ መግለፂ ኣሎ። ሰብሲ ከለሊ ኣለዎ። ኖ፣ ሕጂ እዚ መብዛሕትኡ ግዜ እዞም መርድእ ዝህቡ ገለመለ እኮ ስሩዓት ሰባት ኣይኮኑን። ስቕ ኢልካ ምሽ እዚ ኢንተርነት ነፃ ኮይኑ ኣሎ፣ እከለ ሞይቱ ኣሎ፣ ገለመለ ኢልካ ክትሕዞ እንድዩ ዝግባእ። እቶም ገዛ ናቶም ፀገማት ክህልዎም ይኽእል። ምናልባትሲ ክሳዕ ሬሳ ዝፅበዩ ኣጋይሽ ይመፁኻ። ማለተይሲ ወላ ዝቕንጠመንጠስ ናባና ኸሳራ እዩ። ኣብ ምንጋር እዋ፣ ኣብ ምንጋር ገለ። ሕጂ ዘይሓላፍነታውያን ወረ ክሰምዑስ ሓደገኛ እዩ። ስቕ ኢልካ ከምዚ ምሽ ኣለካ ንነገራት ሞትሲ እንታይ ኢንፎርሜሽን ኣድልዩ ይህወኹሉ። ከምዚ ገለ መኽሰብ ዘለዎም ገለ መለ። ሕጂ ንሳቶም ዘይሓላፍነታውያን ይበሃሉ። ዝመፀካ ጋሻ ክትቅበለሉ ዘይትኽእል ገሚቱ ዝዛረብ ኣሎ። ዘይግድሶ ኸ ኣሎ። ኣብ ገዛኻሲ ፍንጃል ቡን ዘይብልካስ፣ መሽም ሞይቱ እንድዩ ገለ ተብክዮም፣ ተብክዮም ኣብኣ መሊሶም ኣብ ክሳራን ኣብ ዕዳን የእትዎም። እዚኣ ማለት እያ። ስለዚ ዘይሓላፍነታዊ ወረ ክሰምዕ የብሉን። ዋላ ዝኾነ ወረ ዘይሓላፍነታዊ ክብሉ እዮም። ክተመዛዝንሲ ክትክእል ኣለካ ማለት እዩ። ኣንተ ወይ ንዘራረበሉ ምሽ ነርና ብኻልእ ሽንኻት ሰብ ይብለኒ፣ ሰብ ክህሰ እዩ። ምሽ ተዛሪብና? እወ። ናይቶም ፋሚሊ? እወ፣ እወ። ካብ ጥዑያት ፋሚሊ ክትውለድ ኣለካ። ጥዑያት ፋሚሊ ተኾይኑ፣ ኖ፣ እንዳያይ ገለ የብሎምን፣ እንዳያይ ክስምዖም እዩ፣ እንዳያይ ከዓ ኣይሰደድናሎምን፣ ቅድም ክሰዱልካ እውን ኣለዎም። ግን ኣብ ጥራይ ኢድካ ሕማቕ ከስምዑኻ ከለዉሲ ክልተ ግዜ ይሃስዩኻ ኣለዉ ማለት እዩ። ስለዚ እንታይ ማለት እየ? ኩሉ ሻዕ ወረ ዝሰምዖ ሰብሲ ልቦና ዘለዎ እንተኾነ ይሓይሽ፣ ኢንተርነት ይኹን ገለ ይኹን ማለት እየ። የጋጥም እኮ እዩ። ምናልባት ገሊኦም ሰባት ዘየድልዮም ኣብ ኢንተርነት ንሰባት ይነግሩ። እቶም ዋናታት ካይ ተረድኡ ከለዉ ሰብ ክበጽሕ ክመጽእ ይኽእል። ምናልባት እዞም ሰባት እዚኣቶም ለባማት ተኾይኖም ኣይሰምዑን ኢሎም ክምለሱ ይኽእሉ። ተመሊስካ ዘይፈልጥዎም ሰባት ከርድእዎም ጽቡቕ ዶ? ሕጂ ኢንተርነት ክትገብር ከለኻስ ጠጥዑሙ እንተዕለልካ ሓይሽ በሃላይ። ንሰብ ዘሐጉስ፣ ንሰብ ዘተሓብ፣ ሞሳ ሓያል እዩ ማለት እየ። ጽቡቕ። ኣብዚ ካብቲ ዝቐረበ ርእይቶ፣ እዚ ትገብርዎ ኣገባብ ቅይሩ እንተተብልዎ ኢሎምና ሰባት ኣብ ዘለውዎ፣ ቀጥታ እውን ዝሓቱ፣ ንኣብነት ካብ ደገ ከምዚ ኢልና ከለናስ ክድውሉልና፣ ሓቱኻ ትምልስ ወይ ከዓ፣ ከምዚ ተዓዘብቲ ንገብር እሞ፣ ከምኡ ኸ ኢሎምና ኣለዉ። እዚ ከመይ ንቕበሎ? ጽቡቕ። ንሕና በብዓቕምና ንምልስ። ጸገም የለን። ጸገም የለን። ብቴሌፎን ኮይኑ እቶም ንሕና ንርድኦ እቲ ሕቶን መልስን ንበቕዖ እንድሕር ኮይና ንምልስ፣ ዘይንበቕዖ እንድሕር ኮይና ከዓ እዚኣስ ኣይከኣልኳን ማለት እውን ነውሪ የብሉ። እወ፣ ሕጂ ወዲ ጀበሊ፣ ኣነን ንስኻን በይንና ክነዕልል ከለና ዶ ዝያዳ ትረስን ወይ መጸካ ወይስ፣ ሰባት ኣብ ዘለውዎ? ወላ ሓንቲ ዳርጋ ሕጂ እናመለኽክዎ ኸይደ። ኣበይ እሞ፣ ኣበይ ዝያዳ? ኣላሚድካኒ እንዲኻ ሕጂ። ወላ ኣብ ዝያዳ ኸኣ እኽእል። ሰባት ኣብ ዘለውዎ ዶ? ቀደም ኣነ እንታይ እዩ ዝመስለኒ ነይሩ? ሰብ ተተዛሪብካ ዝቋያ። ስለ ዝበሉ ሓሳዊ። መን ኢልኳ? ኢሎም ከይሃርሙኒ። ንስኻ ግን ናይ ብሓቂ ትርድኣኒ። እውነት ሕጉስ እብል ሕጂ ኣነ። በቃ። ክሳቐሉ ከለኻ፣ እወ። ማዶና፣ ሕጂ ንዓኻ ኣበይ ዋላ ነዘን ኣንስቲ ዝፈልጠን ይነግረን። ከምዚ ኢሉ፣ ከምዚ ኢሉ፣ በዓል ኦክያለ ጋዜጠኛ ከምዚ ኢሉ ንገለ ምሽ ይብላ። ሰን ከዓ ሕጉስ ይብላ። ውይ፣ ኣይሓሊፍልኩም ድዩ ዳለ ዘበን? ዋ። ይስሕቐኩም ከዓ። እወ። እሞ ጋዜጠኛ ፈላፂ ዕንጨይቲ ሰብ እናፍርሃኩም መንገዲ። ስማዕ እንዶ ወዲ ጀበሊ፣ እዘን ካሜራታት ሕጂ ንዓና ስኢለን፣ ምዃኑ ሙሉእ ዓለም ዝዝርግሓ ምዃነን ኣብ ኣእምሮኻ ኣሎ ዶ እዚ? ጨሪሰ ኣነ እኳ ኣይርእንን እየ። ጥራይ ከምዚ ኖርማል ምሳኻ ይዛረብ እምበር፣ ከምዚ ወላ ሓደ እንታይ ይመስለኻ ኣለዋ? እወ፣ ከምዚ ኖርማል ሰብ እዮም እንድዒ፣ ዋላ እንታይ ከም ዝስእሉ ዘለዉ፣ እንተ ነእዋም ድዮም፣ ንዓና ድዮም፣ ዋላ የስተውዕለሎምን እየ ኣነ። ከምዚ ሓፃውን ስኢሎም ኣብ ልዐ ሰማፈሮ። ተኸልወን ገለ መለ፣ በቃ ከምዚ ኖርማል ገይረ እየ ዝወስዶ። ዋላ ኣርእየኒ ኢለካ እኳ ዘይፈልጥ፣ ተዛረብ ርእየኒ ኢለካ ዶ ይፈልጥ እየ። ንሶም እውን ክስሕቁ ዝመፁ ገለ ኮይኑ ይስምዓኒ ከምዚ ናህካ እምበር፣ እወ። ዋላ ዝስእሉና ዘለዉ ኮይኑ፣ ዳሕራይ ካብ ወገኖም እንድዮም ዝሕዙ። እወ፣ ዋላ ክትዕልል ከለኻ ኣብ ካልእ እውን ርእየካ እንዴ? እወ። ካሜራ ትሃሉ ኣይትሃሉስ? ብዘየገድስ ዋላ ሓደ ኖርማል። ዋላ ከምዚ እውን ዋላ፣ ላ፣ ላ፣ ላ። ከምዚ። ካብ ቅድም፣ ከምዚ ገለ ናቕ፣ ዘረባ፣ ዋላ ምስ ኖርማል ሰብሲ ገለ በዚትካ ገለ ካይወፅእ ገለ መለ ምስትያት ርኢኻ ስለ። ጽቡቕ፣ እሞ ወዲ ጀበሊ፣ መበል 15 ክፋል ኣብኡ የራኽበና። ብዝበለጸ ኸዓ ክንገልጾ ኢና። እወ። ስለዚ ሕጂ እውን ርእይቶታትኩም ኣይፈለየና። ንሕና ክንቅጽል ኢና፣ ክሳዕ ዝፈተኹሞ ማለት እዩ። እቲ ርእይቶታትኩም ከኣ ንጽበ ኣለና ማለት እዩ። ንምክትታልኩም ነመስገን፣ ክብረት ይሃበልና። የቐንየልና።